ኣብዚ ሎሚ ንመበል 111 ግዜኡ ዝካየድ ዘሎ ቱር ዲ ፍራንስ 2024 ሎሚ መዓልቲ መበል 12 መድረኹ ኣሰላሲሉ ውዒሉ ኣሎ። ኣብዚ መድረኽ እዚ ድማ ኤርትራዊ ተቐዳዳማይ ክለብ ኢንተርማርቼ ቢንያም ግርማይ ብሓያል ናይ ቅጽበታዊ ውድድር ንሓያላት ተቐዳደምቲ ዓለምና ረቲዑ ቀዳማይ ብምዃን ንሳልሳይ ግዜኡ ዕዉት መድረኻት ናይዚ ቱር ዲ ፍራንስ ክኸውን ክኢሉ ኣሎ። ሙሴ፣ መጀፈለማ የመስግነካ፣ እንቋዕ ሓጎሰና ድማ። ዳርጋ ፈንጠዝያ እዩ ማለት፣ ፈለማ ንቢንያም እንቋዕ ሓጎሰካ ክብሎ ደሊ ንዑ፣ ንሕና ኸ ክነመስግኖ እዩ ዝግብኣና። ሳልሳይ ዓወት ኣብ ቱር ዲ ፍራንስ እሞ ኸ ኣብ ሓደ ዓመት ክተምጽእ ክብል ዝበለ እዩ። እሞ ኸ ከምቲ ኩሉ ግዜ ካብቲ ፈለማ ምተዓወቶ ዝገለጽናዮ ከም ጸሊም ኮይንካ ስፔሻሊ ወይ ፍልይ ብዝበለ ማለት እዩ። ስለዚ ንሕና እንቋዕ ሓጎሰና ኩሉ ህዝቢ ኤርትራ ንዑ ኸ ኣዚና ነመስግኖ። ጽቡቕ። ሙሴ፣ እሞ ቀጺልካ ሓፈሻዊ ትዕዝብትኻ ናይ ሎሚ ዓንቲ ውድድር ከመይ ይመስል ነይሩ? ዓወት ቢንያም ግርማይ ከ ብኸመይ ኢኻ ትርእዮ? ናይ ሎሚ ከምቲ ትማሊ ኣብቲ መጠረሻ ትንክፍ ዘበልናያ እታ ንስፕሪንተርስ ወይ ነቶም ናይ ሽኳ ተቓደምቲ ጥዕም መድረኽ እያ። ፈለማ ሓብን ወይ ሓፍ ወይ ኮፍ ዝብል ወይ ከዓ እቲ ውፅእ ዝብል ዓቐበታት ዘለዋ ግን ፍኹስ ዝበለ ናይ ኣርባዕተ ካታጎሪ እዩ። ገለ ናይ ብሬክ ኣወይ ናይ ምምላቕ ከጋጥም ከም ዝኽእል እውን ትማሊ ተንኪፍና ነርና። ካብ ፈለማ ኣርባዕተ ተቓደምቲ ዝመለቑ ከዓ ገለ ዕዉት ክበሃል ይከኣል እዩ። ዮናስ ኣብርሃምሰን ምስኦም ዘለዎ ዮናስ ሕጂ ናይ ሎሚ ዓንቲ ዕላምኡ ነተን ኣብተን ዓቐበታት ነበራ ነጥቢ ንምውሳድ እዩ። ምክንያቱ እሱ ናይ ዓቐብ ተቓዳማይ ስለ ዝኾነ እታ ማልያ ካብ ትማሊ ተመንጠሎ ብታደይ ፖጋቻ ንዓ ንምላስ እዩ። ኣብተን ዓቐበታት ነበራ ከዓ እተን ነጥቢ ናይ ሓንቲ እየን ነይረን፣ ናይ ኣርባዕተ ካታጎሪ ስለ ነበረት ንዐን ወሲዱ ግን እታ ትማሊ ተበሊፅዋ ነበረ ማዕረ ገይርዋ ኣሎ ምስ ታደይ ፖጋቻ። እሳ ዕላምኡ ነይራ። ናይ በዓል ምስኡ ዝሃደሙ በዓል ኣንቶኒዮ ተርጂስ ግን ገለ ተን ኣብተን ቅጽበታዊ ውድድር ኣቐዲሞም ስለ ዝሓለፉ ናይ ቅጽበታዊ ውድድር ናይ ሽኳ ማለት እዩ ኣብቲ በዓል ቢንያም ዘለዎ ናይ ቀጠልያ ማልያ ንዐን ንምኽሳብ እዩ ነይሩ። እሱ ከዓ ቀዳማይ ብምእታው ኣብኣ 20 ነጥቢ ወሲዱ። ሕጂ እሱ ትማሊ 121 ነይሩ፣ 141 ኮይኑሉ ማለት እዩ። ንቢንያም ግን ዘስግእ ኣይኮን፣ ከም ትማሊ ኣቐዲምና ዝበልናዮ ያስፐር ጥራይ ነጥቢ ኣይወስኽ ልዕሊኡ። ዘንታ ዓባይ ጉጅለ ወይ እታ ፕሌቶን ኣብ ዝመጻትሉ ኣብቲ ናይ ቅጽበታዊ ውድድር ናይ ፍርቂ ውድድር ወይ ኢንተርሚዲየት ከኣ ቢንያም ንያስፐር በሊጹ ሓምሻይ ኣትዩ 10 ነጥቢ ወሲዱ። ያስፐር 11 ወሲዱ፣ ይቕሬታ፣ ያስፐር 10 ወሲዱ ማለት እዩ። ሕጂ እታ ፍልይ ወላ ሓንቲ ትኹን ቢንያም ኣብዚኣ ከሲቡ እዩ ኢና ክንብል ንኽእል፣ ንፍልይ ወሲኹ። እቲ ዝዓበየ ጉዳይና ኣብቲ መዛዘሚ ክኸውን ዝኽእል ሽዑ መዛዘሚ ዝበዝሐ ነጥቢ ስለ ዘለዎ 50 መን እቲ ዝበዝሐ ይወስድ ንምባል እዩ። ኣብዚ እቲ ውድድር ዳርጋ ኣብቲ ናይ 5 6 ኪሎ ሜትር ዘይተጋጊ ኣብ ሰለስተ ደሓን ወላ ንበሎ ማቴዮ ቫንደርፑል ምስ ተረፈ ወይ ናይ ካፍታ ጉጅለ ብተፈላለየ ምኽንያት ስጋ ሕጂ ንጹር ኣይኮን ምስ ተረፈ፣ ዳርጋ ቢንያም ገለ ሚእታዊት ናይ ምዕዋቱ ዝወሰኸ ኮይኑ ተሰሚዕና እዩ። ከምቲ ዝሓለፈ ዝበልኩኻ ትማሊ ማቴዮ ቫንደርፑል ማለት እቲ ብሉጽ ሊድ ኣውት ዝገብር ናይዚ እዋን እዩ። እሞ ኸዓ ንያስፐር እሱ ተዘይሃልዩ ያስፐር ቮላታ ክገብር ማለት ይገብር እዩ፣ ግን እቲ ዝበለጸ ዓወቱ ብኡ እዩ ዝረኽቦ። ኣብታ ቀዳመይቲ መድረኽ፣ ቢንያም ተዓወትላ ሳልሰይቲ መድረኽ ይቕሬታ፣ ያስፐር ኣይነበረን። ብሽክለቱ ተበላሻቶ ክቕይር ብሽክለታ ምስ ተረፈ፣ ማቲው ቫንደርፑል ምስ ተረፈ ክብል እየ። ያስፐር ስነ ኣእምራዊ ኩነቱ ኣእምሮኡ ልክዕ ዝነበረ ኮይኑ ይስምዓኒ ኢለካ፣ ምሽ ሎሚ እውን ከምኡ እያ ተደጊማ። ቫንደርፖል ኣብ ዘይህልወሉ ግዜ እሱ ያስፐር ናይ ዓወት ርእሰ ተኣማንነቱ ይጎድል እዩ፣ ከምኡ ኮይኑ ይስምዓካ። ምክንያቱ ኣብተን ንሱ ነበሮ ቀዳማይ ወፂኡ ዝሓለፈ፣ ብዝግባእ እዩ ስሒቦ ወፂኡ። እታ ንቢንያም ዝበለፆ ናይ ዓስረይቲ መድረኽ እቲ ሓቀይ ዘይተጋግየ። ሎሚ ግን እሱ ዘይምህላው እታ ናይ ሓለፈ ዝበልናያ ዘረባሲ ዳርጋ ብርህቲ ኮይና። ሻሻይ ወፂኡ ሎማዓንቲ ያስፐር። ቢንያም ማዕረ እዩ ነይሩ። ዝኾነ ወዲ ጋንቱስ ሓደ ነይሩ ብልክዕ ግን ቀልጢፉ እዩ ወዲፎ ኣብቲ ናይ 70 80 ኪሎ ሜትሮታት ምስ ተረፈ። ስለዚ ያስፐር ዓቕሚ ኣለዎ ንብል ተሃሊና፣ ግን እቲ ዝያዳ ዓቕሙ ወይ እቲ ዝያዳ ናይ ሽኳ ብሉጽነቱ ማቴዮ ቫንደርፖል እንተሃልዩ እዩ እቲ ናይ ቀዳማይ ደረጃ ውሑስ ክኾኑ ዝኽእል ኮይኑ ይስምዓኒ። ኣነ ሎሚ ንዓይ ዘብርሃለይ ኮይኑ ተሰሚዕኒ። ስለዚ እሱ ምስ ተረፈ ኣነ ዳርጋ ናይ 60 70 ሚእታዊት ቢንያም፣ ወላ ቢንያም ኣይተዓወት ደሓን፣ ቢንያም ግን ንዑ ይረትዖ። ወላ ካልእ ተቐዳማይ ይእተዎ፣ ቫን ኣርት ኣሎ ንፉዕ፣ በዓል ኮካርድ ኣሎ። ንያስፐር ግን ንዑ ዝቕድሞ ኮይኑ ተሰምዓኒ። እቲ ቀንዲ ዕላማና ኸዓ ዝኾነ ይኹን ተቐዳማይ ውሰዳሲ ያስፐር ስለ ዘሎ ኣብዚ ግዜ እዚ ንዑ ፍሉይ ንጥምቶ። ማለት እቲ ናይ ቢጫ፣ እታ ናይ ቀጠልያ ማልያ ተገድሰና ስለ ዝኾነት። ዘንታ ዘድለናያ ወይ እታ ንግምታ ነበረት ከኣ መጽያ ማለት እዩ። ያስፐር ሻሻይ ወጺኡ፣ ቢንያም ቀዳማይ ኣትዩ ኣሎ ማለት እዩ። እዚ ዓወት እዚ ሳልሳይ ዓወት እዩ። ሰሊስና ማለት እዩ። ቢንያም ሃትሪክ እዩ ገይሩ፣ ከምዚ ኣብ ኩዕሶ እግሪ ሃትሪክ ንብሎ፣ ሃትሪክ ገይሩ ኣሎ። ሰለስተ ሻዕ ጸሊም ኣፍሪቃዊ ኣብ ቅድም ብሽክለታ፣ እሞ ካብቲ ዝዓበየ ናይ ቅድም ብሽክለታ፣ ቱር ዲ ፍራንስ ሰለስተ ሻዕ ናይ መድረኽ ዓወት ክዕወት ማራ እዩ ዘሐጉሰኒ። ሕጂ ገሊኦም ኣብ ገሊና ትንክፍ ንብሎ ነቶም ብሉፃት ቮላቲስታታት ረቲዕዎም ንብል። ሕጂ ንዖም ከምኡ ዓይነት ዘረባ ተንገድፎ እውን ፅቡቅ እዩ። እሱ እዩ ብሉፅ ኮይኑ ማለት ንቢንያም ሲ ደረጃኦም ዝበፅሖ ዘይበፅሖ ጌርና ንጠቕሶ ኣለና ኮይኑ ይስማዓና። ኣይ ንብሉፃት ስዒሩ ገለ ሕጂ እሱ እዩ ብሉፅ፣ ማዕሪኦም ኮይኑ እዩ፣ ልዕሊኦም እውን ኮይኑ እዩ። ዝኾነ ተቐዳማይ ስጋ ሕጂ ሰለስተ ናይ ቅፅበታዊ ውድድር ኣይተዓወተን። ስለዚ ከመይ ገይሮም እዮም ንሶም ብሉፃት ክኾኑ? ድሕረ ባይታ ብልክዕ ወሳኒ እዩ፣ ግን ድሕረ ባይታ ኣይዕውተካን እዩ። ቢንያም ኣብዚ ግዜ እዚ እቲ ዝበለፀ ተቐዳማይ። ስለዚ ንብሉፃት ረቲዕዎም ምባል ተነቋርፃ ንዓይ ደስ ምበለትኒ። እቲ ብሉፅ ተቐዳማይ ተዓዊቱ ደስ ምበለኒ ንዓይ። ስለዚ በዚ ናይ ሎም ዓመት ናይ ሎም ዓወት ቢንያም ኣብቲ ናይ ቀጠልያ ማልያ ነበሮ ፍልይ ኣዝዩ ኣግፊሕዎ ኣሎ። 328 ኮይኑ ኣሎ። ፊሊፕሰን ብ217 ካብኡ ካልኣይ ይስራዕ ኣሎ። እዚ ክንብል ከለና 111 ነጥቢ እዩ ኣብ መንጎኦም ዘሎ። ብዙሕ ጋፕ እዩ። ስለዚ ክልተ ናይ ቅፅበታውያን ውድድር ተሪፈን ዘሎ ከምዚ ዓይነት ፅባሕ ኣላ። ኔክስት ሰሙን ኣዕሪፎም ሶኒ ሰሉስ ክምለሱ ከዓ እታ ሳልሰይቲ ኣላ። ስለዚ ነዚ ሕውዩ ያስፐር ቀጠልያ ማልያ ክወስድ እዩ ኢልካ ኣብ ስፖርት ዘየጋጥም የለን ብልክዕ፣ ግን እቲ ሚእታዊት ኣዝዩ ውሒዱ። ስለዚ እታ ኣብ ቢንያም ዘላ ቀጠልያ ማልያ ዳርጋ ናብ ኤርትራ ኣትያ እየ ዝብል ንዓይ፣ ውሑስ ዳርጋ ዝኾነ ኮይኑ ይስምዓኒ። ንዝመፅእ ለውጢ ብፍላይ ኣብ ሰዓት እዚ፣ ሙሴ፣ ኤርትራዊ ተቐዳዳማይ ክለብ ኢንተርማርቼ ቢንያም ግርማይ ናይ ዓወት ርእሰ ተኣማንነቱ ንሪኦ ኣለና። ካብ ግዜ ናብ ግዜ እንዳበረኸ ይኸይድ ኣሎ። ብፍላይ ምስ ንያስፐር ክስዕሮ ተደጋጋሚ ግዜ ንሪኦ ኣለና። ስለዚ ቢንያም ግርማይ ረኺብዎ ዘሎ ሞራል ምስቲ ኣንፂፍዎ ዘሎ ነጥቢ እሞ ከዓ ያስፐር ከዓ ምስቲ ቫንደርፑል ምስኡ ዘይምህላው፣ ኣነ ብወገነይ ዳርጋ እዘን ዝመፃ ክልተ መድረኻት ንዕዖም ዝጥዕማ ናይ ሽኳ ተቐዳደምቲ ዝጥዕማ ተባሂለን ዝተገልፃ መድረኻት ቢንያም ግርማይ ክዕወተለን ኢለ ዝሓስብ። ሎሚ ከመይ ነይሩ ትፅቢትካ? ናብ ናትካ ትፅቢት ክንሰግር። ኣነ መን ክዕወት ኢልካ ሓሲብካ ነይርካ? ካብኦም ኣይሓልፍን እዩ ኻ። ቅድም ቀዳድምሲ እቶም ፋቮራይት ራይደርስ ኢላ ክትፅውዕ ከለኻስ እቶም ኣብቲ ቅድሚት ዘለዉ ኢኻ ትግምቶም። ዝያዳ ግን ከም ትማሊ ዝበልኩኻ ዓቐብ ገለ ተሃልዩ ቁሩብ ከምዚ ቁሩብ ተይተሓኽሮ ናይ ሰለስተ ካታጎሪ ወይ ናይ ኣርባዕተስ ቢንያም ምስቲ ዘለዎ ሚዛን ፍኹስ ስለ ዝበለ ኣብኡ ክፃወተሎም ይኽእል እዩ ገለ ዝብል ነይርካ። ሕጂ ኣብቲ ቅፅበታዊ ቁሩብ ዘንቃዕረረት ብዙሕ ምንቅዕራር ከማን የብላን፣ ዳርጋ ኖርማል ነይራ። ኣብኡ ግን ከምኡ ዓይነት ተትህሉ ነይራ ዝያዳ ንዑ ምኸሰበት ነይራ። ብዘይ ንሱ፣ እቲ ግምታት እውን ካብኦም ኣይወፅን እዩ። ኣነ ሙሉእ ብሙሉእ ንሓደ ኣይትግምቶን ኢኻ፣ ምክንያቱ ስፖርት እዩ። ግን ቀዳምነት ዳርጋ ንቢንያም እየ ገሚተ ነይረ። ወላ ኣይንፅሓፎ ወይ ክሳይ ንገሮ ሲ በቲ ንስኻ ትሓስቦ ክትከታተል ከለኻ ሲ እዚ ወዲ ርእሰ ተኣማንነቱስ ላዕሊ እዩ ዘሎ። ምክንያቱ ሓደ ዘይከኣል ነገር መጀመርያ ክሳብ ትበፅሖ ኣዝዩ ከቢድ እዩ። ርእሰ ተኣማንነት ይውሕደካ እዩ። ባ ከመይ ኢለ ክበፅሓ እየ ገለ ዝብል ኣሎ። ወላ ኣብ ነብስና፣ ብፍላይ ኣብ ስፖርት ኣብ ገለ ኣጋጣሚታት ንርኢ ኢና። ዋንጫ ክሳብ ዝወዛ ብዙሕ ዓመታት ዝሰሓጋ ጋንታታት ኣለዋ። ዝከኣል ዘይመስለን ገለ ሓንሳእ ምስ ወዝኣ ግን ከምዚ ሞራል ይገብራ፣ ዘይከኣል ከም ዘየለ ፈልጣ፣ ዝገጥመን ጋንታታት እውን ንዐን ኣትሒተን ዝብሪኣ ነበራ ንዐን እንዳፈርሓ ምጻእ። ሕጂ ቢንያም ተፈራሒ እዩ ኮይኑ። ምሽ መጀመርያ እሱ ንዖም ፈርሖም ነይሩ፣ ጸዓዱ እዮም ክኢላታት ናይ ስፔሻሊስት ናይ ስፕሪንተርስ እዩ ዝበሃል ነይሩ። ብኣንጻሩ እሱ ሕጂ ፍሩሕ እንዳተፈርሐ እዩ ዝመጽእ ዘሎ። ኣብዛ መስርዕ ምስኡ ሲ፣ ቫን ኣርት ነይሩ፣ ኮካርድ ነይሩ፣ ያስፐር ፊሊፕሰን ክንብል ኮናስ ቅድሚ ሕጂ እዚኦም ንዓና እንታይ ዓይነት ተቐዳደምቲ ምዃኖም ክትገልጾም ክብድ ዝበለ እዩ። ምክንያቱ፣ ጻዕዳ ቮላቲስታ፣ እሞ ኸዓ ኣብ ዓዶም እዩ እዚ ዓይነት ክራይተርያ ኣለዎም። ክብድ እዩ ንዖም ክስዕሮም። ሕጂ ግን ብኣንጻሩ ሓንሳእ ምስ ለኸፋ ወይ እታ ናይ ዓወት ቅመም ምስ ጠዓማ ቢንያም ዳርጋ መትሓዚ ተሳኢንዎ ኣሎ። ብኣንጻሩ እሶም ሕጂ ንዑ ኣብ ዓይኒ ጠመተ ክእትዎ ግድን እዮም፣ ክፈርሕዎ ግድን እዮም። ከምቲ ዝሓለፈ ዝተንከፍናዮ እውን እተን ማዕከናት ዜና መጀመርያ እንዳጎሰዮ ዝኸዳ ነበራ፣ ሕጂ ከይፈትዋ ቀዳምነት እናሰርዖ መጻ ኣለዋ። ኣብቲ ዝኾነ ውድድር ፋቮራይት ራይደርስ ዝበሃል፣ ማለት ፈቲኻ ጸሊእካ ሓደ ነገር ትርዕሞ ኢኻ። እንዳረኣኻዮ እንዳተዓወተ ከሎ ተቐዳማይ ኢግኖር ክትገብሮ ኣይትኽእልን ኢኻ። ምናልባት ንሓደ ንክልተ ሻዕ ክትገብሮ ትኽእል ኢኻ። ክንድዚ ዓመታት እናገበረ ግን ኢግኖር ክትገብሮ እዚ ወላ እቲ ሜድያ እውን ኣየፍቅደልካን እዩ። That's why ሕጂ እቲ ናይ ቢንያም ዓወት ዳርጋ ልሙድ እናኾነ ንዓና እውን እቲ ፈንጠዝያናስ ዳርጋ ናብ ልሙድ እናኾነ ይገብረና ስለ ዘሎ፣ ንቢንያም ሲ ብዝተኻለስ ክነመስግኖ ኣብዚ ደረጃ ዘብጽሓና እውን ኣነ ብውልቀይ፣ ብሉጽ ተቐዳዳማይ ናይዚ ግዜ እዚ ናይዚ ዓለም ናይ ሽኳ ምበልኮ።